እንታይ ብል ክሕንጻጽ፣ እንታይ ብል ክሕንጻጽ። ኣነ ጓል ራያ እየ። ሓቃዊ ታሪኽ ፊልም ትግርኛ ሕጻጽ። ሰምዓካ ኣለኹ። ቀጽል፣ ቀጽል። መርሓባ፣ መርሓባ። ኣይዋ። ሕጻጽ፣ ሕጻጽ ዝበሃል ዓዲ እዩ። ኣብ ሓወልቲ ሰማእታት መስከረም 20 2016 ክምረቕ እዩ። ፊልም ሕጻጽ ኣብ ህዝቢ ትግራይ ዝበጽሖ ጀኖሳይድ። እንታይ ብል ክሕንጻጽ፣ እንታይ ብል ክሕንጻጽ፣ ጼርክዮ ዶ ኩሉ ምብዳል። ግዳይ ዝኾኑ ሰለማውያን ዜጋ እናዘከርና፣ ንቐጻሊ ወለዶ ከምዚ ዓይነት ጀኖሳይድ ከይድገም፣ ንመላእ ማሕበረሰብ ዓለም ኣብ ስነ ስርዓት ምረቓ ፊልም ሕጻጽ ድምጽና ነስምዐሉ ንመስከረም 20 2016 ብናይ ጥዋፍ ምብራህ ስነ ስርዓት ፊልም ሕጻጽ ክምረቕ እዩ። እንታይ ትገብር ኣለኻ? ሕንጻጽ ሓላል ተበዳሊት ሕሱም ትርኢ። ሕንጻጽ። ኩልኹም ፈተውትናን ኣኽበርትናን መእተዊ ትኬት ናይዚ ሓቃዊ ታሪክ ፊልሚ ሕጻጽ ብምግዛእ ኣብ ትግራይ ንዘለዉ ማሕበረሰብ ክትጋብዝዎም ይዕድም። ኣብኡ ከለኹም ንዕቤት ኢንዱስትሪ ፊልሚ ትግርኛ ድማ ግቡእኹም ክትዋጽኡ ንሓትት። በዚ ኣብ ታሕቲ ዘሎ ኣድራሻን ሊንክን ተሳተፍቲ ክኾኑ ብትሕትና ንዕድም። መእተዊ ዋጋ ትኬት ንሓደ ሰብ 500 ብር ጥራሕ። ታሪክና ንሰንድ፣ ታሪክና ንዓቅብ፣ ንውሉድ ወለዶ ነመሓላልፍ። ናኹሉና ተሳተፎ ይኹን። እንታይ ብል ክሕንጻጽ፣ እንታይ ብል ክሕንጻጽ።